سلام كم يصنعكم كبرات سمعتنا عزوز سلام تاينا باخم دقربكو جامبو تي في نايلو صبصبنا شرشة مدرخ تور رواندا حيزنا متنا لنا صباح قدام السنبت زكاية دما لا ليغا اسبانيا سيري ايطاليا كومون عدي انجليز قدام السنبت زكاية صوتاتن اب چامبيونز ليج صوتن بعيچ ازفلت اغانتاتن مدباتن حيزنا متنا لنا نملؤ تحستو خبركم مسانا صنحوم هاجريت غانتا ارترا شارشاي مدرخ رواندا نمشفان لو معنتي 84 كيلومتر زرحقة وددر يا تساتيفا هاجريت غانتا ارترا تمال بزمصوتو عوت بغانتا قداميت خوينا حديرا بولق خوينو زوارادر دلو هينوك ملو برهان دما بيچا ماليا نملباس بغانتام بولقن بيچا ماليا عتيركا نمملاسنا هاجركا تكايد دل هاجريت غانتا ارترا لو معنتي كابناي NCN غانتا قداماي دوص اتمار ام قداماي مدرخ دما قداماي وصي نيرو مس اوزوارادر دلو هينوك ملو برهان كاب حريت غانتا ارترا شادشاي وصيوا تشعاي UL هابتاب عسراي كاب هاجريت غانتا ارترا مرحو قدس كاب قداماي كساب عسراي لو معنتي ابشادشاي مدرخ كود خلو بغانتا NCN تمرحلا ابني عقبة انت متينا ميغل قداماي كون كولو زاك كالاي فيكتور دما سالساي ابتي GST انت دا متينا يخا مرتز قداماي جون كالاي دستا دما سالساي كوينو مالو كاب ابال هاجرايت غانتا ارترا مرحو قدس دما مبلتا شعي كوينو لو ابتي نايمن اسيات ودرات قداماي كوينو زمرح دلو دستا ايو كاب هاجرايت غانتا ارترا دما شابعاي كوينو بناي من اسيات زوارادر دلو ايفن يماني مالتيو كالاي غزي ماليا افريكا بيست زملس دلو امانيل دستا كاب ايثيوبياويت غانتا خونكولو كاب ناي ارترا دما بناي وهلولነት ببلص تصاتاي ناي افريكا دما يافيت مولغيتا شابعاي كوينو يقصرالو اب كل وددرات انتدا مصينا بعبلالነት كوينو زمرح زلو مورون كاب غانتا لوت كلب خونكولو هينو دما كالاي كوينو يمرحلو لذا هاجرايت غانتا ارترا كلت وددرات تريفوالو سم صباح قدامن سنبت ابكي غالي ناي مودات هب ناي كتما زكايد وددرن هاجرايت غانتا ارترا بولقي بيهنوك بترئيو عوت قداماي كوينا بوهللነት بختحزو تخيل تخلوتات فلليو كو ازيو رحق انتلو ابزن كلت وددرات كن عوت نمليلا هاجرايت غانتا ارترا بغانتا دماني NCN قديما ابزن كلت وددرات زلوا غدلتات شفينا عوت ناي غانتا حيزات تختملس نتا يلو جيرسي እንዳተመነና ነዞም ክልተ መንእስያት ድማ ኤቨን የማንን ያፌት ሙልጌታን ድማ ብናይ መንእስያትን ብውህልል ነጥቢ ናይ ብሉጽ አፍሪቃ ተቀዳዳማይ ዓወት ሒዞም ክምለሱ እንዳተመነና ምክንያቱ ኣብዚ ቀልጢፉ ሩኡይ ለውጥ ዘሎ ኣብ ናይ ያንግ ውድድር በቀዳማይ ሸርሻይ ዝነበረ ኢትዮጵያዊ ሎሚ ክልተ ውድድራት ዝመርሐሉ ስለዝፍልልዩ አዝዩ ገፊሕ ኣይኮነን ስለዚ ክልቲኦም ተጻወቲ ካብ ያፌትን ወይ ከዓ ኤቨን የማንን ብናይ መንእስያት ቀዳሞት ኮይኖም ንኽወፁ እንዳተመነና ንኹሎም መርሃዊ ቅዱስ ድማ ኣብ GS ብዘምጾ ዘሎ ተሽዓይ ነጥቢ ናይ ደቃይቕ ማለት እዩ ኣብኡ ነጥቢ ወሲኹ ብደቂቕ ኣብ ሰዓት ኣትዩ ናብ ዝለዓለ ነጥቢ ክመጽእ እንዳተመነና ስለዚ ሃገራዊት ጋንታ ኤርትራ ጽባሕ ቀዳም ሰንበት እንተካሄዶ ግጥም ዓወት እንዳተመነና ኣብዚ ንውድእ ናብ ክለባት ዓዲ እንግሊዝ መደባቱ ክብለኩም ግጥማት ዓዲ እንግሊዝ ድማ ናብኡ እንተዳ መፂና ክቅፅል ቀዳም ሰንበት እንግፅል ሎ ማዓንቲ ኣስቶን ቪላ ምስ ወልቭስ ይፃወት ኣለዋ ድረስ 65 ደቂቃ ገይረን ወልቭስ ኣብ ድሕሪ ዕረፍቲ ዘመዝገበታ ሸቶ 1-0 ኣብ ልዕሊ ኣስቶን ቪላ ትመራሕላ ኣስቶን ቪላ ካፕተን ኣብ ቶፕ 5 ዘለዋ ጋንታታት ኮይና መበል ሳልሰይቲ ደረጃ ሒዛ ዘላ ስለዚ ጽባሕ ቀዳም በርሊን ምስ ፎርድ ክትገጥም ከላ ካልአይቲ ዘላ ማን ሲቲ ድማ ምስ ሊድስ ክትገጥም እያ
ሊቨርፑል ምስ ዌስትሃም፣ ኒውካስትል ምስ ኤቨርተን፣ ብራይተን ምስ ኖቲንግ ፎረስት፣ ቦርስማውዝ ድማ ምስ ሳንደርላንድ ክገጥማ እየን። ሰንበት ዝካየድ እቲ ዝዓበየ ግጥም ኣብ መንጎ ኣርሰናልን ቸልሲን ክኸውን እዩ። እዚአን ክልቲአን ጋንታታት ቀዳሞይትን ራብዐይትን ዘለዋ ጋንታታት እየን። ኣርሰናል ኣብዚ ነጥቢ እንተጥፊኣ ማንሲቲ እታ ትኽተላ ዘላ ጋንታ ብክልተ ፍልልይ ነጥቢ እያ ካብኣ ርሒቓ ዘላ። ስለዚ ኣርሰናል ተጠንቂቓን ተገዲሳን ትፃወቶ ፀወታ እዩ። ማን ዩናይትድ ከዓ ምስ ክሪስቲያን ፓላስ፣ ማን ዩናይትድ ሎማዓንቲ ኣስቶን ቪላ ብዝምፅኣቶ ዘላ ውፅኢት 1-0 ተመሪሓትሉ ዘላ ፀወታ ብከምኡ ተተወዲኡ ማን ዩናይትድ ተተዓዊታ ሳልሳይ ደረጃ ናይ ምእታው ክፉት ዕድል ኣለዋ። ፉልሃም ምስ ቶተንሃም ክጋጠማ እየን ሰንበት ማለት እዩ። ቶተንሃም እንታ ንምምላስ ኣብ ዓንቀር ዘላ እያ። ፅባሕ ብሰንበት ብፉልሃም ተተሳዒራ ካብታ ብዌስትሃም ድማ ንሊቨርፑል ተስዒራታ ናይ ቶተንሃም ናይ ምምላስ ተኽእሎ እንዳዓበየ ክኸይድ እዩ። ናብ ሴሪኤ ኢታልያ ከብለኩም። ሴሪኤ ኢታልያ ሎማዓንቲ ድማ ፓርማ ምስ ካሊግሬ ክፃወታ እየን። ፅባሕ ቀዳም እንተደኣ ኸይድና ግን ከምኡ ምስ ላቼ ቨሮና ምስ ናፖሊ ክጋጥማ እየን። ናፖሊ እታ ራብዓይ ደረጃ ሒዛ ዘላ ካብ ናይ ሴሪኤ ኢታልያ ሎማዓንቲ ተካይዶ ግጥም ምክንያቱ ሮማ እንተደኣ ፅባሕ ምስ ጁቬንቱስ ኣብ ዘለዋ ግጥም ዓወተ ኣምፅያ ናፖሊ ሰላሒላ ራብዓይ ደረጃ ክትምለስ እያ። ኢንተር ሚላን ምስ ጆረን ክፃወታ ኮሞሬስ ድማ ምስ ሚላን። ሰንበት ኣብ ዝካየድ ፀወታ ሳሱላ ምስ ኣትላንታ ክገጥማ እንከለዋ ቶሪኖ ድማ ምስ ላዚዮ፣ ሮማን ጁቬንቱስን ራብዐይትን ሓምሸይትን ዘለዋ ጋንታታት እየን። ሮማ ኦልሬዲ ብ3 ነጥቢ ብ4 ነጥቢ ኣብ ልዕሊ ጁቬንቱስ መሪሓ ኣላ። ጁቬንቱስ ግን እንተደኣ ተዓዊታታ ክትፅጋዓ ስለ ዝኾነ ናይ ክልቲአን ጋንታታት ብጣዕሚ ብህልኽ ዝፅወት ፀወታ እዩ። ፒሰን ቦሎኛን ክፃወታ እየን። ሰንበት ኦዴዜ ምስ ፎረንቲና ክገጥማ እየን። ናብ ላሊጋ እስፓኛ እንተደኣ ኸይድና ድማ ላሊጋ እስፓኛ ሎማዓንቲ ዝገጥማ ላታፌ ምስ ኣልቬስ ክኾና እንከለዋ ኣብ ላሊጋ እስፓኛ ቀዳመይትን ሳልሰይትን ዘለዋ ጋንታታት ባርሳን ቪላሪያን ድማ ሓያል ግጥም ኮይኑ ክልቲአን ጋንታታት ቀዲመን ካብ ዝገጥማ ጋንታታት እየን። እዘን ጋንታታት እዚኣተን ንቪላሪያል ብፍላይ እዚ ዓወት እዚ ኣዝዩ ከገድሳ እዩ። ሓደ ካብቲ ፍልልይ ኣብ መንጎ ኣትሌቲኮ ማድሪድን ቪላሪያልን ዘሎ ፍልልይ መሊሱ ናብ 7 ዝውስኸሉ እዩ። ጌና ላሊጋ ክውዳእ እውን 14 ግጥማት ተሪፍዎ ስለ ዘሎ ቪላሪያል ኣብ ልዕሊ ባርሴሎና ተዓዊታ ማለት ነቲ ጎኒፍዋ ዘሎ ግጥም ናይ 10 ነጥቢ ፍልልይ ናብ 7 ምውራድ ማለት እዩ። ስለዚ ቪላሪያል ቀዳመይቲ ኮይኖም ኣብ ላሊጋ ናይ ምውዳእ ተኽእሎኦም እውን ዓብይ ገፊዕ ዕድል ስለ ዘለዎም ምስ ባርሴሎና ዝገድፍዎ ኣይመስሉን እዮም። ሪያል ቮሎካ ምስ ኣትሌቲኮ ማድሪድ ትገጥም እያ። ሪያል ኦቪዳድ ድማ ምስ ኣትሌቲክ ቢልባኦ ክገጥማ እየን። ኤሊቼ ምስ እስፓኛል ሰንበት ክገጥማ እንከለዋ እታ ረቡዕ ግጥም ቻምፒየንስ ሊግ ዘለዋ ሪያል ማድሪድ ድማ ምስ ጌታፌ ሶኒ ክትገጥም እያ። ሪያል ማድሪድ ሶኒ ምስ ጌታፌ ገጢማ ድሕሪኡ ሓንቲ መዓልቲ ድማ ምስ ማንሲቲ ክትገጥም እያ። ሪያል ማድሪድ እቲ ሓደ ፅቡቕ ጎኒ ናታ ምስ ሪያል ማድሪድ ምስ ማንሲቲ ኣብ ዝተካይዶ ግጥም ኣብ ዓዳ እዩ። ማንሲቲ ናብ ማድሪድ ከይዳ እያ ክትጋጠም። ስለዚ ሶኒ ተፃዊቶም ሰንበት ዝፃወቱ ጋንታ ሪያል ማድሪድ ንቻምፒየንስ ሊግ መሊሱ